መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣነ መኣስ እዩ ገንዘብ ዝምለሰካ በብሓደ ነጥቢ ክነግረኩም ይደሊ። ክሳብ ሕጂ ከማን ኣብዚ ዝተፈላለየ ቪድዮ ዝሰራሕኩሉ ከዘኻኽረኩም ይደሊ። ነቲኦም ሓደሽቲ ከዓ መሊሰ ክነግሮም ይደሊ። እቲአን ቪድዮ ክትፍትሽወን፣ ንዝሰርሑን ንዘይትሰርሑን እያ እዚኣ ቪድዮ ማለት እዩ። በቲኦም ዝሰርሑ ክንጅምር ኢና። Steuererklärung 4 ዓመት ናብ ድሕሪት ተመሊስካ ክትሓትት ትኽእል ኢኻ። ካብ 2021 ክሳብ 2024፣ 2025 ከዓ ዝመፅእ ዘሎ ዓመት ትሓትት ማለት እዩ ምስ ተወደአት። ካብ ብሕጂ ከዓኒ ኩሉ ክትቅርቦ፣ ክትኣክቦ፣ እቲ ሪሲት ክትሕዞ ፈትን ኣብ ሓደ ፋይል። እቲ ከቢድ ዝገብሮ ኣብ Steuererklärung እቲ ሪሲት ስለ ዘይንሕዞ እዩ፣ ስለ ዘይንግደሰሉ። ስለዚ ካብ ሕጂ ክትእክቦ ፈትን። መኣስ እዩ ኸኒ ናይ ብሓቂ ብብዝሒ ዝምለሰካ ወይ ርግፀኛ ዝምለሰካ እንድሕር ኢልና ከዓ፣ ንኣብነት ብሰንኪ ስራሕ ገዛ እንድሕር ቀይርካ ወይ ዓዲ እንድሕር ቀይርካ ናብ ካልእ ከተማ ማለት እዩ፣ ወይ ድማ ፋሚሊ ናትካ ጥርናፈ እንድሕር ተካይድ ኣለኻ፣ እቲ ፕሮሰስ ብብዝሒ ገንዘብ እንድሕር ይውድኣልካ ኣሎ፣ ጠበቓታት ክትከፍል፣ ኣብ ካልእ ቪድዮ ከማን ገሊፀዮ ኣለኹ። ዝኾነ ወረቓቕቲ፣ ኦፍ ኮርስ ፓስፖርት ናይ ጀርመን ክትሓትት ከለኻ ኣብ ከምኡ ኣይህቡኻን እዮም፣ በርከ እዚ ናይ ኖርማል ህይወትካ እዩ። ኣብ ከምዚ ክትፍትን ትኽእል ኢኻ፣ ግን ኖርማል ኣይኮነን። ክትሓትት ትኽእል ኢኻ። እቲ ሪሲት ሓዞ ድሓን፣ ንሱ ከማን እንድሕር ኣብኡ ከማን ወፃኢ ብብዝሒ ኣለካ፣ ናይ ጠበቓ ናይ ገለ፣ ምፍታን ምስ ፈተንኩ ካብ ኖኖ ካልእ ክብልኹም ኣይክእልን እዮም። ኣብቲ ናይ ፋሚሊ ግን፣ ከም Sonderausgabe፣ ከም ልዕሊ እቲ ኖርማል ወፃኢ ስለ ዝሓስብዎ ርግፀኛ ገሊኡ ክትመልሶ ትኽእል ኢኻ። ወይ ድማ እንድሕር ምስ ናትካ ቅድሚኡ ዝነበረ ስራሕ ተባኢስካ፣ ምስኦም ከዓኒ፣ ንዕኦም ኢልካ ከዓኒ እዚ ጠበቓ ሒዝካ፣ እሱኢታት ከማን ኣገዳሲ እዩ በቲ Steuererklärung ክትመልሶ። ናይ ጠበቓ ዝኾነ ብሰንኪ ስራሕ ናትካ ከውፁኻ ዝደለዩ ጠበቓ እንድሕር ሒዝካ፣ እዚኢታት ከማን ኣገዳሲ እዩ። ብዙሕ ነጥብታት እዩ። እቲአን ኣገደስቲ ጥራይ እንደ ዝብለኩም፣ ብጀካ እዚ ብዙሕ ካልእ ኣሎ። ኣብቲ ካልእ ቪድዮታት በብሓደ ገይረ ገሊፀልኩም ኣለኹ። ወይ ድማ ብዙሓት ኣሕዋትና ከዓኒ ኣብ ክልተ ከተማ ይቕመጡ ማለት እዩ። ማለት ኣብ ሓደ ቦታ ገዝኦም ኣሎ፣ መብዛሕትኡ ግዜ Ostdeutschland ወይ Norddeutschland፣ ኣብ ደቡብ ከዓ ይሰርሑ። ኣብቲ ደቡብ ዝሰርሕዎ ከዓ ካልኣይ ገዛ ይሕዙ። ንሶኒ ክሳብ ዓርቢ፣ ወይ ድማ በቲኦም ናይ ስርሖም ገዛ ንዕኦም ይህብዎም። ስለዚ ኣብ ገዛኻ የለኻን። ስለዚ ናብ ገዛኻ ከዓ ክትመላለስ ኣለካ። ስራሕኻ ግን ኣብ ርሑቕ እዩ ዘሎ። ወይ ድማ ኣብ ሓደ ቦታ ትቕመጥ፣ ንቁሩብ መዓልቲ ግን ፀፀኒሕኻ ትገይሽ ማለት እዩ። መገሻታት ኣብ መንጎ እንድሕር ኣለካ፣ ኣብዚ ኩሉ ኬስስ ብሰንኪ ስራሕ እንድሕር ዝያዳ ፃዕሪ ትገብር ኣለኻ፣ ኣብኡ ከማን ብብዝሒ ይምለሰካ እዩ። ቀሊል ገንዘብ ኣይኮነን፣ በብመዓልቲ እዩ ከማን ዝቁፅር። እቲ መዓልትታት ኣበይ ነርካ፣ ኣበይ ሰሪሕካ ክትሕዞ ኣለካ ካብ ብሕጂ ኣብ ካሌንደር። ሽዑኡ ኣብኡ ታቤል ኣለዎም ትሰደሎም ማለት እዩ። And እዚ ከዓ ኣገዳሲ እዩ። እቲኦም ከምኡ ዘለኩም ናይ ግድን እዚ Steuererklärung ግበሩ፣ ብብዝሒ እዩ ዝምለሰካ ማለት እዩ። ቀሊል ገንዘብ ኣይኮነን። And dann እዚ ከዓ ከም ካልእ ኣርእስቲ Bonuszahlungen፣ ቦኑስ ፕሮግራም ይበሃል። ኣብ ዝኾነ AOK ድዩ DKV፣ እቲኦም ኩላቶም ክራንክንካሰ፣ Techniker Krankenkasse ነናቶም ቦኑስ ፕሮግራም ኣለዎም። እዚ ከዓ ኣብቲ ዌብሳይት ሕተት ኢኻ፣ ኣብኡ ረኣዮ። ኣብኡ ነናቶም ያ ሕጊ ኣለዎም፣ ግን ዝተመሳሰለ ሕጊ እዩ። ንኣብነት ስንኻ ፈቲሽካዮ ዶ፣ እንዳ ስኒ ኸድካ፣ ወይ ስፖርት ትገብር ዲኻ፣ ፊትነስ ስቱድዮ ትኸይድ ዲኻ፣ እዚኢታት ኩሉ ሽዑ ንኩሉ ፑንክተ ትወሃብ። እቲ ፑንክተ ከዓኒ መብዛሕትኡ ግዜ 50 ቅርሺ ድያ 100 ቅርሺ ንሓደ፣ ያ፣ ንሓደ ኣርእስቲ ነናቱ ፑንክተ ምስ ሃብካ፣ እቲ ፑንክተ ከዓኒ ጸብጺቦም ገሊኦም ክሳብ 500 እዮም ዝህቡ። 100 ቅርሺ ድዩ 300፣ 200 ግን ዳርጋ ኖርማል እዩ ንዝኾነ እዮም ዝህቡ። እዚ ከዓ ትሰርሕ ዲኻ ኣይትሰርሕ ዲኻ ኣገዳሲ ኣይኮነን። እቲ ቦኑስ ፕሮግራም ኢልኩም ኣብቲ ዌብሳይት ነናትኩም ረኣይዎ። ሕቶ እንድሕር ኣለኩም ነዚ ኩሉ ነጥብታት ከዓ ኣብ ታሕቲ ሕደጉለይ። ከምኡ ከዓ ቅድሚ ሕጂ ክንደይ ሻብ ኢለ ነይረ፣ ፌስቡክ እዚ ካሕሳ፣ እዚ ከዓ ይግብኣና እዩ፣ መሰልና እዩ። ፌስቡክ ከዓኒ ክንስከፍ የብልናን፣ እኹል ገንዘብ ኣለዎ። 100 ክሳብ 600 ብቐሊሉ ክትረክብ ትኽእል ኢኻ። 10 ደቂቕ ጥራያ ተድልየካ ነቲኣ ፎርሙላ ክትመልኣ። ኣነ መሊአ ኣለኹ። መዓስ ኢኻ ከዓ ክትመልኣ ዘለካ ኣብቲ ካልእ ቪድዮ ገሊፀ ኣለኹ። ያ ኣብ ውሽጢ ሰሙን ገለ ደብዳቤ ሰዲዶምለይ ተመዝጊብኪ ኣለኺ ኢሎምን ኣለዉ ማለት እዩ። እዚ ከዓ ቀልጢፍኩም ግበርዎ፣ በርከ ውሱን ግዜ ጥራይ ዘሎ። ክሳብ ሕጂ ኣይነገሩና ኣለዎ፣ ግን ሓፂር ግዜ እዩ ማለት ንነዊሕ፣ ክነግሩና እዮም ክሳብ መዓስ እቲ መወዳእታ ዕለት ከም ዝኾነ። ክሳብ ሕጂ ግን ክፉት እዩ ዘሎ፣ ቆፀራታት ስለ ዘሎ ምስቲ ቤት ፍርዲ ናይ ፌስቡክ፣ እቲ ጉዳይ ነጊረኩም ኣለኹ ኣብቲ ካልእ ቪድዮ። Nebenkostenabrechnung ከዓኒ፣ Nebenkostenabrechnung እቲኦም ዘይብልኩም ብሕልፊ እቲኦም ፕራይቨት ትቕመጡ ወይ ድማ እዚኦም ዓበይቲ ትካላት ከም ቬኖቪያ ወይ እቲኦም ካልኦት ኣለዉ ብዙሓት ዝተፈላለዩ ከምዚ ፕሪቫት ኮይኖም ግን ከም ቢዝነስ፣ ዓቢ ቢዝነስ ናቶም እዩ። ኣብ ሙሉእ ጀርመን ብብዙሕ ገዛውቲ ዝገዝኡ እሳቶም ከማን እቲ Nebenkostenabrechnung ሕቶት ኢኹም እንድሕር ዘይሃብኹም፣ እንድሕር ሂቦምኹም ከዓ ጽቡቅ ጌርኩም ፈትሽዎ። ናይ ብሓቂ ክንድዚ ይግብኣኒ ድዩ? ኣብኡ ከማን በብዓይነቱ ኢንፎርሜሽን ኣለዉ። እንድሕር ደሊኹም ኣብ ቻት GPT ሕተትዋ እንታይ ዝግብኣኒ። ኣብዚ በብሓደ ከምጽእ ቁሩብ ክብድ ዝበለ እዩ። ግን ፈትሽዎ ኢኹም። ንክንደይ ሰባት ከዓ ከምኡ ቪድዮ የድልዮ ማለትስ ውሕዳት ሰባት እዮም ዝርእይዎ እዚ ናተይ ቪድዮ። ሶ ክስታይ ጽቡቅ ገይረ ክመዝን ኣለኒ ኣይ ናይ ቪድዮ እዩ ዘዋፅእ፣ ተረዲኹምኒ? ውሕዳት ሰባት ስለ ዝግደስሉ እቲ ኣርእስትታት። ስለዚ እቲኦም ትግደሱ ፈትሽዎ ክብለኩም ጥራይ፣ ኣንፈት ክህበኩም ጥራይ ደሊ ኣብዚኣ ነጥቢ እዚኣ። ከምኡ ከዓኒ እንድሕር ማኪና ኣላትካ፣ Versicherung እንድሕር ኣለካ፣ ንኣብነት 10,000 ኪሎ ሜተር እየ ዝኸይድ ኢልካ መጀመርያ እንድሕር ኣመዝጊብካ ዝያዳ ኢንሹራንስ ኢኻ ትኸፍል፣ ዝያዳ ገንዘብ ኢኻ ወርሓዊ ትኸፍል። እሱ ግን እንድሕር እቲኣ ማኪና ኣብ መንጎ ክትሸጣ ደሊኻ ወይ ጠጠው ኢላ ማለትስ እቲ Versicherung kündigen ክትገብሮ ደሊኻ፣ ቅድሚ kündigen ምግባርካ እቲ ኪሎ ሜተር ፈትሽ ኢኻ። ጎደሎ ኪሎ ሜተር እንድሕር ዘዊርካ ዝያዳ ገንዘብ እዩ ዝምለሰካ። ስለዚ እዚኢታት ከማን ኣብ ግምት እትዎ። እቲኦም ማኪና ዘለኩም ማለት እዩ። ቀጻሊ ከዓ ከምኡ ወይ ድማ ክትቅይር ከለኻ፣ ሕጂ ንኣብነት እቲኣ Versicherung ናትካ ክብርቲ እንድሕር ኮይና ናብ ካልእ ክትቅይር ደሊኻ፣ ኣቐዲምካ እንድሕር ነጊርካዮም ክንደይ ኪሎ ሜተር ከም ዘለዋ ተረፍ ኣለካ ካብቲ ናይ ቀደም ገንዘብ። ተረዲኹምኒ? እንድሕር ጎደሎ ዘዊርካ ማለት እዩ እዚ ኩሉ ከዓኒ። ስለዚ ኣብ ከምኡ ከዓ ከተባብዓኩም ይደሊ። እዚ ከዓ ሓበሬታ ክጠቕመኩም ተስፋ ይገብር። እዚአን ገንዘብ ምስ ረኸብኩም ከዓ ንገሩና ኢኹም ኣበየነይቲ ነጥቢ ተዓዊትኩም። እቲኦም ዝተዓወትኩም ከዓኒ ብሓንሳብ ኮይንና ኣብ መጻኢ ናብ ወርቂ፣ ናብ ብሩር፣ ፕላቲን፣ ፕላዲዩም፣ ኮፓ ዝመረጽኩሞ ክንልውጦ ኢና። እቲ ቅሙጥ ገንዘብ ክኾነልኩም በርከ ኣይተጸብኹሞን፣ ኣይመስሓተትኩምን። ምናልባት ብዘይ እዚኣ ቪድዮ ከም ቅሙጥ፣ ከም ሴቪንግ ክኾነኩም ይኽእል እዩ። ሽዑ ከዓ እቲ ዋግኡ ኣይሓስርን እዩ ማለት እዩ። ማለትስ እቲ በዓል ወርቂ ድዩ በዓል ሲልቪያ ሕጂ ከምዚ ኣብቲ ካልእ ቪድዮታት ዝብሎ ዘለኹ እንዳኸበረ እንድዩ ዝመጽእ ዘሎ። ዝበለጸ መገዲ ገንዘብካ ብኢንፍሌሽን ንኸይብላዕ መቐመጢ ማለት እዩ። እዚኢታት እዚ ኤድልሜታለ ካብ ቅድሚ ኩሉ እሱ እዩ እቲ ቀዳማይ ምኽንያት ናብ ወርቂ ወይ ናብ ሲልቫ ወይ ፕላቲን፣ ፕላዲዩም፣ ኮፓ፣ ኩፋ ማለት እዩ። ኮፓ ብእንግሊዝ እንድሕር ቀይርካዮ እቲ ዋጋ ናይቲ ገንዘብ ብቐሊሉ ኣይወድቕን እዩ፣ ከም እዚ ሕጂ ኢንፍሌሽን ዝበልዖ ዘሎ ገንዘብና። ግን ምስቲ ግዜ ከዓ ከም ዝበዝሓልካ ኣብዚ እዋን እዚ ናብ ላዕሊ ስለ ዝኸይድ ዘሎ፣ ውሱን ከዓ ካብ ኩሉ ስለ ዘሎ ኣብ ዓለም፣ ማለት ውሱን ዓቐን ስለ ዘሎ ኣብ መጻኢ ስኒ ክኸብር እዩ እምበር ኣይሓስርን እዩ። እንተ ጎዲሉ ኣብ መንጎ ከዓ ውሑድ እዩ ዝጎድል። ስለዚ እዚ ከዓ ካብ ኩለን ከዓ እንድሕር ሓዋዊስካ እዩ ጽቡቕ። ኣብ መጻኢ ዝያዳ ተገዳስነት ወይ ዝያዳ ሕቶታት ብዛዕባ እዚ እንድሕር መጺኒ፣ እቲ ናተይ ኣፍልጦ ወይ ዝኾነ ክምልሰልኩም ዓቕመይ እንድሕር ኮይኑ ክምልሰልኩም እየ። ግን ከም ሓደ ያ ሓሳብ እዚአን ክህበኩም ይደሊ። እዚአን ፈትሽዎን ኢኹም እዚአን ነጥቢ ኩላተን። ናይ ኩሉ ከዓ ቪድዮ ኣሎባ። ሕጂ ብድብድቡ እንደ ኩሉ ኢለኩም፣ ናይ ፌስቡክ ዲ ቦኑስ ሳሎን ናይ ኩሉ ቪድዮ ኣለኩም። ኣብኡ ፈትሽዎ ብዝያዳ እቲ ሓበሬታ። እንድሕር ሕቶ ኣለኩም ከዓ ኣብ ታሕቲ ሕደጉለይ። እንተ ከምኡ ኮይኑ እቲ ሕቶታት ክምልሶ ይኽእል እየ። ምናልባት ከዓ ክንሪኦ ኢና ከከም ናትኩም ኣክቲቪቲ እንድዩ። ንስኻትኩም ብናትኩም ሸነኽ ኣክቲቭ እንድሕር ኮንኩም ናይ ብሓቂ ተገዳስነት ርእየልኩም ከዓ ኣብ ሓደ ላይፍ፣ እቲ ሕቶታትኩም ብሓደ ኣርእስቲ ተበጊስና ክምልሰልኩም ይኽእል እየ ማለት እዩ። ግን፣ እቲ ንስኻትኩም ከዓኒ፣ ክሪኦ ኣለኒ ናትኩም ማለት እዩ፣ ተገዳስነት ዘለኩም ማለት እዩ እዚ ኣርእስትታት። ኣይ ሆፕ ከዓ ክሕግዘና። ብሕልፊ ኣብዚ እዋን እዚ ክንጥንቀቕ ኣለና። እቲ ገንዘብ ስኒ ባዕሉ እዩ ኩሉ እንዳኸበረ ስለ ዝኸይድ፣ እቲ ዋጋ ናቱ ከዓ እንዳጎደለ ስለ ዝኸይድ፣ እንታይ እንተገበርና ይሓይሽና ብዝተፈላለየ መገዲ ክንሓስብ ኣለና። መወዳእታ ሕቶ ከዓኒ፣ ካባኹም ትግደሱ ዶ ገዛ ክትገዝኡ ወይ ከምኡ ሓሳብ ኣለኩም ዶ? ኣብ ጀርመን ድዩ ኣብ ኤውሮጳ? ወይ እንታይ ብዛዕባ ገዛ ትሓስቡ? ከምኡታት፣ ብርከ ኣብኡ ከማን ብዙሕ ኣርእስቲ ሓደሽቲ ኣሎ። ይሓስብ ኣለኹ፣ ቪድዮ ዶ ክሰርሕ ክሓድጎ ዶ ይብል። ብርከት ውሑዳት እንዳረኣይዎ እቲ ቪድዮታት። ሶ እዚ ከዓ ክሳብ ክንደይ ተገዳስነት ኣለኩም ኣብ ታሕቲ ጸሓፉለይ። ብዛዕባ ገዛ ምግዛእ ማለት እዩ። ካብ ምኽራይ ወይ እስኻ ገዚእኻ ክተካርዮ ማለት እዩ። እንታይ ኣርእስቲ የገድሰኩም ድዩ? ንገሩኒ ኢኹም። Thank you. Bye. ሰሰናይ ትምነየልኩም። ኣጆኹም፣ ኣጆና። Bye.